بسم አብን ወልድን መንፈስ ቅዱስን ሓደ አምላኽ አሜን። እግዚአብሔር ይመስገን። ቀዳሚት መዓልቲ ናይ ቀዳሚት ወርሒ 2026 አምላኽ ረድዩና ምስጢረ ስላሴ ዝብል ስንጀምር ኣለና። ኣብ ክልተ ክፋል ክቐርብ እዩ። ኣብ ቀዳማይ ክፋል ምስጢረ ስላሴ ብትርጉም ክንጀምር ኢና ወይ በቲ ስላሴ ዝብል ቃል ኣብ መጽሓፍ ቅዱስ ቃል በቃሉ ከም ዘይርከብ ንዕኡ ጠቂስና ክንሓልፍ ኣድላይ ስለ ዝኾነ ብኡ ክንጀምር። መጽሓፍ ቅዱስ ከነንብብ ከለና እቲ ኣብ ኢድና ዝርከብ መጽሓፍ ቅዱስ ናብ ትግርኛ ተተርጊሙ ዘሎ ስላሴ ዝብል ቃል ኣብኡ ቃል ንቃሉ ኣይንረኽቦን ኢና። እቲ ቃል ዘመሓላልፎ መልእኽቲ ግና ኣብኡ ኣብቲ መጽሓፍ ቅዱስ ኣሎ። ስለዚ እቲ ሓሳብ እቲ መልእኽቲ ኣብኡ ኣሎ፣ ቃል ንቃሉ ግና ስላሴ ዝብል ቃል ኣብ መጽሓፍ ቅዱስና ኣይንረኽቦን ኢና። ናይ እዚ ስላሴ ዝብል ቃል መልእኽቱ ድማ እቲ መልእኽቱ እንታይ እዩ? ሓደ ኣምላኽ ዘይፈላለ ሰለስትነት ዘይተሓዋወስ ድማ ሓድነት ከም ዘለዎ ዝሕብር ቃል እዩ። ሰለስተ ግን ከዓ ዘይፈላለ፣ ሓደ ግን ከዓ ዘይተሓዋወስ። ስለዚ ሰለስተ እናበልካ ዘይፈላለ፣ ሓደ እናበልካ ከዓ ዘይተሓዋወስ ሓድነት ከም ዘሎ ዝሕብር ቃል ስላሴ ዝብል እዩ። ነዚ ስላሴ ዝብል ስም ንመጀመርያ ግዜ ዝተጠቕምሉ ቴዎፍሎስ ጳጳስ አንጾኪያ ከምኡ ድማ ተርቱልያን ወይ ጠርጥሎስ ዝብሎ ብግእዝ ኣብ ቱኒዝያ ዝነበረ ኣቦ ማለት እዩ። እዚኣቶም ቅድመ ኒቅያ ቅድመ ጉባኤ ኒቅያ ዝነበሩ ኣቦታት እዮም። ቴዎፍሎስ ብቋንቋ ግሪክ ትሪያስ ዝብል ይጥቀም ነይሩ ስላሴ ንምባል። ጠርጥሎስ ድማኒ ትሪኒታስ ዝብል ቃል ይጥቀም ነይሩ ብቋንቋ ላቲን። ስለዚ መብዛሕትኡ ፅሑፋት ብቋንቋ ላቲን ስለንረኽቦ እቲ መወከሲታት መጀመርያ ስላሴ ዝብል ቃል ዝተጠቕመ ተርቱልያን እዩ ዝብል ኣብ ብዙሕ ኣጋጣሚታት ንሰምዕ ኢና። ግን ንሱ ጥራይ ዘይኮነ ንሱ ብቋንቋ ላቲን እዩ። ቴዎፍሎስ ድማ ብቋንቋ ግሪክ ስላሴ ዝብል ቃል መጀመርያ ካብ ዝተጠቕሙ ኣቦታት ብቐዳምነት ዝጥቀስ እዩ ማለት እዩ። ስለዚ እዚ ክንፈልጦ ፅቡቅ እዩ። እቲ ስላሴ ዝብልሲ ኣበይ መዓስ ዝነበሩ ኣቦታት እዮም ከም ቃል ምሂዞም ተጠቂሞምሉ። እቶም ቀዳሞት ሓድነቱን ሰለስትነቱን ከም ዘለዎ እናቐፀልዎ ክንሶም፣ ግን ሓደ ናይ ሓባር ስላሴ ወይ ትሬያስ ትሪኒታስ ዝብል ቃል ኣይጥቀሙን ነይሮም። እዞም ኣቦታት እዚኣቶም ግን ከምኡ ምባል ምጥቃም ከም ዝጀመሩ እዚ ኣገዳሲ ክኸውን ይኽእል እዩ። ከም ታሪክ ከም መወከሲ ቴዎፍሎስ ብቋንቋ ግሪክ፣ ጠርጥሎስ ድማ ብቋንቋ ላቲን ስላሴ ዝብል ቃል ንመጀመርያ ዝተጠቕሙ ኣቦታት ምዃኖም ይጥቀሱ። ቅድመ ኒቅያ ዝነበሩ ኣቦታት ድማ እዮም። ምስጢረ ስላሴ ብሓፈሻ ክንሪኦ ከለና ስላሴ ኣስተርእዮ እዩ፣ ምግላፅ እዩ። ቴዎፋኒ ይበሃል ብእንግሊዝኛ። ምግላፅ ወይ ከዓ ግልፀት ኣምላኽ ማለት እዩ። እግዚኣብሔር ክግለፅ ከሎ ወንጌላውያን ክፅሕፍዎ ከለዉ ኣብ ወንጌል ሰማይ ተኸፍተ ዝብልዎ ማለት እዩ። ምስጢር ተገሊፁ፣ ቴዎፋኒ እግዚኣብሔር ርእሱ ገሊፁ ኣስተርእዮ እዩ። ምስጢረ ስላሴ ምስጢረ ኣምልኾ ድማ እዩ። ማለት ነቲ እነምልኾ እግዚኣብሔር ሓድነትን ሰለስትነትን ከም ዘለዎ ፈሊጥና ኣብ ቃል እግዚኣብሔር ከም ንረኽቦ ቅዱስ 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 ዝብል ሰለስተ ግዜ ይድገም። ሰለስትነቱ ከምኡ ድማ ሓድነቱ ንምርኣይ ስላሴ ወይ ከዓ ምስጢረ ስላሴ ብዝግባእ ዝተማሃረ ዝፈለጠ ሰብ ኣብ ጸሎቱ ይኹን ኣብ መዝሙራቱ ይኹን ኣብ ኣምልኽኡ ኣይጋገን እዩ። ብዝግባእ ዘይተማሃረ ሕውስውስ ዝበለ ፍልጠት ዘለዎ ተደኣ ኮይኑ ግን ኣብ መዝሙሩ ክትሪኦ ትኽእል፣ ኣብ ኣምልኽኡ ክትሪኦ ትኽእል፣ ኣብ ፅላሊኡ እውን ክትሪኦ ትኽእል ኢኻ። ምስጢረ ኣምልኾ ከምቲ ዝግባእ ከም ዘይገብር ንኣብነት ገለገለ ናይ ትግርኛ መዛሙር ሰሚዕኩም ኣስተብህልሉ ኢኹም። እቲ ቅዱስ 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 ዝብል ኣብ ዜማ ክኣቱ ከሎ ካብ ሰለስተ ኣይበዝሕን እዩ። ኣብ ናይ ቤተ ክርስቲያን ስርዓት፣ ኣብ መዝሙር፣ ኣብ ቅዳሴ፣ ኣብ ዝኾነ ኣብ ማህሌት ክንሰምዖ ከለና እቲ ቅዱስ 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 ዝብል ካብ ሰለስተ ብፍፁም ኣይሓልፍን እዩ። ምክንያቱ ሓድነትን ሰለስትነትን ዘርኢ ቃል ስለ ዝኾነ። ኣብዚ ናይ ትግርኛ መዛሙር ዝዝመር ግን ምስ ዜማ ጥራይ ክኸይድ ተባሂሉ ሓደ ግዜ 4 ሓደ ግዜ 5 ትሰምዖ። ስለዚ እቲ ምስጢረ ስላሴ ምፍላጥ እንታይ እዩ ዝሕግዘና? ኣምልኾና
كم قال እግዚአብሔር ክኸውን ይሕግዘና እዩ ካልእ ምስጢረ ስላሴ ምፍላጥ ምስጢረ ድሕነትካ ምፍላጥ እዩ ኣብ ድሕነትና ናይ እግዚአብሔር ሱታፌ ከመይ ምዃኑ እግዚአብሔር ከመይ ጌሩ ኣድሒኑና ዘድሕነና መቸም እግዚአብሔር ሰብ ብገብሩ ኣይድሕንን እዩ ሰብ ገዛ ርእሱ ክድሕን ኣይክእልን እዩ እግዚአብሔር ዘድሕን እግዚአብሔር ከመይ ጌሩ ኣድሒኑና ንኽንፈልጥ ምስጢረ ስላሴ ኣዝዩ ሓጋዚ እዩ ንኣብነት ጎይታናን መድሓናን ኢየሱስ ክርስቶስ ሰብ ኮይኑ ክውለድ ከሎ ንሱ እግዚአብሔር ወልድ ቅድስት ድንግል ማርያም ሓቲታቶ ገብርኤል መልአክ መጽኡ ከበስራ ከሎ ኣነ ሰብኣይ ከይፈለጥኩ ከመይ ኢሉ ክኸውን እዩ ምስ በለት መንፈስ ቅዱስ ክወርደኪ እዩ ሓይሊ ትልዑል ከጽልለኪ እዩ ስለዚ ትኻባ ክዝውለድ ቅዱስ ወዲ ኣምላኽ ክበሃል እዩ መንፈስ ቅዱስ ክወርደኪ እዩ ኢልዋ ብኸመይ ኢኺ ክትወልዲ ኣብቲ ናይ እምነትና መግለጺ ዝኾነ ጸሎት ሃይማኖት ብዛዕባ ጎይታና ኢየሱስ ክርስቶስ እንታይ ኢልና ንብል ተሰብአ ወተሰገወ መንፈስ ቅዱስ ወእም ማርያም ቅድስት ድንግል ንብል ካብ ብመንፈስ ቅዱስ ካብ ቅድስት ድንግል ማርያም ተወልደ ንብል ለዚ ኣብቲ ምውላድ ናይ ጎይታና ኢየሱስ ክርስቶስ ናይ መንፈስ ቅዱስ ምውራድ ኣብኡ ንሪኦ ኢና ኣብቲ ጾም ግዜ ምስ ኣገልገለ ብመንፈስ ከመይ ከም ዝተመርሐ ዘበራትዑ መንፈስ ከም ዝተዋህቦ ንርኢ ስለዚ ናይ ኣብ ናይ ወልድ ናይ መንፈስ ቅዱስ ሱታፌ ኣብ ድሕነትና ጽቡቕ ጌሩ ክርዳእና ይኽእል እንተደኣ ምስጢረ ስላሴ ፈሊጥና ወንጌል ዮሃንስ ምዕራፍ 3 ፍቅዲ 16 ኣምላኽ በቲ ሓደ ወዱ ዝኣመነ በለኩሉ ናይ ዘለኣለም ህይወት መን ትኽረክብ እምበር ከይጠፍእ ሲ ንወዱ በጃ ክሳዕስብ ክሳዕ ክንደዚ ኣፍቀራ ኢሉ ንዓለም ኣምላኽ ኣቦ ወልድ ትዝላኽ መንፈስ ቅዱስ ድማ ምስ ጎይታና ኢየሱስ ክርስቶስ ሓቢሩ ዝረአናዮ ካብ ምውላድ ጀሚሩ ኣብ ኩሉ ኣገልግሎቱ ዝረአናዮ ንሱ ማለት እዩ ስለዚ ምስጢረ ስላሴ ምፍላጥ ሲ ምስጢረ ድሕነትካ ብዝግባእ ምርዳእ እዩ ሰብ ምስ ደሓነ ንጎይታና ኢየሱስ ክርስቶስ ምስ ተቐበለ ህይወት ምስ ረኸበ መንፈስ ቅዱስ ይማሕተም ዝገብረሉ ስለዚ ኣብ ወልድ መንፈስ ቅዱስ ኣብ መድሓና ንፈልጠሉ ምስጢረ ስላሴ ኣዝዩ ኣገዳሲ እዩ ቲቶ ምዕራፍ 3 ፍቅዲ 5 ከምዚ ኢሉ ጽሒፉሉ ሐዋርያ ቅዱስ ጳውሎስ ንሱ ብምሕረት ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና ብምሕረት ብምሕጻብ ሓድሽ ልደት ብምሕዳስ መንፈስ ቅዱስ እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ኢሉ ካልእ ምስጢረ ስላሴ ምፍላጥ ድማ ክርስቲያናዊ ናብራ ንምንባር ትምስጢሩ ከመይ ምዃኑ ዘርእየና እዩ ስላሴ ሰለስቲኦም ኣካላት ኣብ ወልድ መንፈስ ቅዱስ እቲ ሓደ ኣካል ነቲ ካልእ ከዕቢ ኢና ንሪኦ ንገዛ ርእሱ ዘይኮነሲ ነቲ ካልእ ኣካሉ ዝኾነ ከዕቢ ኢና ንሪኦ ኣቦ ብዛዕባ ወዱ ክዛረብ ከሎ ብኡ ዝሰመርኩ ዝፈትዎ ወደይ እዚ እዩ ንዓይ ስምዕኑ ዘይኮነ ዝብል ሽዑ ንዕኡ ስምዕዎ ይብል ጎይታና ኢየሱስ ክርስቶስ ብዛዕባ መንፈስ ቅዱስ ክዛረብ ከሎ መንፈስ ቅዱስ ምስ መፀሲ ብዛዕባይ ክምህረኩም እዩ ናብ ኩሉ ሓቂ ክመርሓኩም እዩ እናበለ እቲ መንፈስ እንታይ ከም ዝገብር ብዛዕባ መንፈስ ቅዱስ ይዛረብ ስለዚ ኣብ ወልድ መንፈስ ቅዱስ ብዛዕባ ገዛ ርእሶም ዘይኮኑ ብዛዕባ ኣካሎም ዘዕብዩ ብትሕትና ነንሕድሕዶም ብኸመይ ዝበለ ናብራ ክንበር ከም ዝከኣል ዘርእዩና ምስጢር ዘለዎ ትምህርቲ እዩ ማለት እዩ ምስጢረ ስላሴ ስለዚ እዚ ክንፈልጦ ሲ ኣዝዩ ኣገዳሲ ነገር እዩ ማለት እዩ ምስጢረ ስላሴ ሲ ነቲ ቅኑዕ ክርስቲያናዊ ናብራ ንኽትነብር ዝሕግዘካ መሰረት እዩ ማለት እዩ ምስጢረ ስላሴ ንሕዳ ተረዲእኻዮ እቲ ምስጢረ ኣምልኾኻ ቅኑዕ ይኸውን ምስጢረ ድሕነትካ ብዝግባእ ትርድኦ ምስጢረ ናብራ ድማ ትፈልጥ ክርስቲያናዊ ናብራ ከመይ ክኾን ከም ዝግብኦ ትሕትና ዝመለለዩ ምዃኑ ጽቡቕ ጌርካ ትርዳእ ማለት እዩ ስለዚ ኣብ ወልድ መንፈስ ቅዱስ ሓደ ኣምላኽ እንዲና ንብል ኣምላኽነት ኣምላኽ ማለት እንታይ ማለት እዩ ዝብል ሓፈሻዊ ሓሳብ ክንሪኦ ጽቡቕ እዩ ንኣምላኽ ካብ ካልእ ኩሉ ፈልዩ ኣምላኽ ዝገብሮ ዘለኣለማዊ ምዃኑ እዩ መጀመርታ ዘይብሉ መወዳእታ ድማ ዘይብሉ ካብ ዘለኣለም ንዘለኣለም ዝነብር ምዃኑ ኣምላኽ የብሎ ካልእ ኩሉ እዚ
ملكة زيوبلون من أربعة كابتاز جمرلان زعلم كنبر يخيل خاون مجمريا قنا اللوه እግዚአብሔር ግና መጀመሪያ ይብሉን ካብዝ العالم نزل عالمي ካለ ኣብ ሓደ እዋን ኣብ ኩሉ ቦታ ይርከብ እዚ እግዚአብሔር ዘብሎ ወይ አምላኽ ዘብሎ ኣብ ሓደ እዋን ሲ ኣብ ኩሉ ቦታ ይርከብ እና እግዚአብሔር ባህሪ ይዚ ካለ ብዝተወሰነ ክፋል ጥራዩ ኩሉ ዝኽእል ኣብ ኩሉ ኣብ ሓደ እዋን ኩሉ ኣይከድኒ መላእኽ ይኹን ካለ ዝኾነ ይኹን ከምቲ ናይ እግዚአብሔር ገይሩ ኣብ ሓደ እዋን ኣብ ኩሉ ቦታ ክርከብ ኣይከድን ናይ እግዚአብሔር ፍልጠት ሙሉእ ፍልጠት እዩ ኩሉ ዝፈልጥ እዩ ኩሉ ኸ ዝኽእል እዩ ብዘይ ገደብ ካልኦት ኩሎም ግና ዝተወሰነ ክእለት ኣለዎም ግናኸ ክእለቶም ድሩት እዩ ውሱን እዩ ካብቲ ሓደ ናይቲ ሓደ ክበልፅ ይኽእል ኸውን ክዓቢ ይኽእል ኸውን ኮይኑ ግና ድሩት እዩ መወዳእታ ኣለዎ ናይ እግዚአብሔር ግና ዘይተደረተ ዘይተወሰነ መወዳእታ ዘይብሉ ኩሉ ዝኽእል ኣምላኽ እግዚአብሔር ቅዱስ እዩ ብባህሪ እዩ ካልኦት ግና እግዚአብሔር ዝቀደሶም ቅድስና እግዚአብሔር ዝማቕሉ ዳእምበር ናይ ገዛ ርእሶም ናይ ባዕሎም ቅዱሳን ኣይኮኑን ከም እናበልና እቲ ናይ እግዚአብሔር ዝገብሮ ኣምላኽነቱ መለለይኡ ባህርያቱ ከነጽንዖ ጽቡቕ እዩ እዚ እንታይ ዝሕግዘና ወልድ መንፈስ ቅዱስ ኣምላኽ ድዩ ዝብል በዚ መለክዕታት ዝርኢና ዘለዓለማዊ ድዩ ኣብ ሓደ እዋን ኣብ ኩሉ ቦታ ክርከብ ይኽእል ድዩ ኩሉ ዝፈልጥ ድዩ ኩሉ ዝኽእል ድዩ ኢልና ሽዑ እንተዳ እወ ኮይኑ እሞ እግዚአብሔር ማለት እዩ እንተዳ ከምኡ ዘይኮይኑ ግና እግዚአብሔር ክኾን ኣይክእልን እዩ ምስ ኣብ ምስ ወልድ ምስ መንፈስ ቅዱስ ብሓባር ክንሰርዖ ኣይንኽእል ኢና ማለት እዩ ከምታ ኣቦ ከምኡ ከዓ ወልድ ከምኡ ድማ መንፈስ ቅዱስ እዚ መለክዕ እዚ ኣለዎ ስለዚ ድማ ኢና ኣምላኽ እንብሎ ወይ ከዓ እግዚአብሔር እንብሎ እግዚአብሔር ኣብ እግዚአብሔር ወልድ እግዚአብሔር መንፈስ ቅዱስ ኢልና ብምልአት ክንዛረብ ተዳ ኮይና ናይ ወልድ ኣምላኽነት ናይ መንፈስ ቅዱስ ኣምላኽነት ክርዳእና ምስ ዝኽእል ጥራይ እዩ ሕጂ ኣሃዱ ኣምላክ ናብ ዝብል መሰረታዊ ዝኾነ ፍልጠት ክንኣቱ ይግባአና እዩ ምስጢረ ስላሴ ክንመሃር ከለና ኩሉ ግዜ ሓድነትን ሰለስትነትን ኢና ንመሃር ወእስራኤል ስማዕ እግዚአብሔር ኣምላኽና ሓደ እግዚአብሔር እዩ ክንደይልዎ ሓደ እግዚአብሔር እዩ እዚ ተደጋጊሙ ኣብ መጽሓፍ ቅዱስ እንሪኦ ናይ እግዚአብሔር ሓድነት ዘስምር ጽሑፍ እዩ ወንጌል ማርቆስ ምዕራፍ 12 ፍቅዲ 29 ኢየሱስ መለሰ እታ ቀዳመይቲ እዚኣ እያ እስራኤል ስማዕ እግዚአብሔር ኣምላኽና ንሱ በይኑ እዩ እግዚአብሔር ንሱ በይኑ እዩ እግዚአብሔር ትንቢተ ኢሳይያስ ምዕራፍ 44 ፍቅዲ 6 እግዚአብሔር ጎይታ ሰራዊት ከምዚ ይብል ቀዳማይን ዳሕራይን ኣነ እየ ብጀካይ ኣምላኽ የልቦን ሓደ ኣምላኽ ቀዳማይ ቆሮንቶስ ምዕራፍ 8 ፍቅዲ 4 ጣዖት ኣብ ዓለም ግዛዕ ከም ዘይኮነን ብዘይቲ ሓደ በይኑ ከዓ ካልእ ኣምላኽ ከም ዘየልቦን ንፈልጥ ኢና ስለዚ ሓደ እግዚአብሔር ወነአምን በአሃዱ ኣምላክ ብሓደ ኣምላኽ ኢልና ንኣምን ሓደ እግዚአብሔር እዩ ዘሎ እዚ መሰረታዊ ፍልጠት እዩ እዚ ሓደ ኣምላኽ ግና ብሰለስተ ኣካላት ከም ዝግለጽ ድማ መጽሓፍ ቅዱሳዊ ትምህርቲ እዩ ጎይታናን መድሓኒናን ኢየሱስ ክርስቶስ ናይ መወዳእታ ናብ ዕርገቱ ክኸይድ ከሎ ንደቂ መዛሙርቱ ዝሃቦም ትእዛዝ ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩም ኩሉ ክሕልውኻ እናምሃርኩም ደቂ መዛሙርቲ ግበርዎም ኢሉ ኣብ ወልድ መንፈስ ቅዱስ ጠቂሱ ብስም ተላቢዎም ኪዱ ኢልዎም ስለዚ ኣብ ወልድ መንፈስ ቅዱስ ኣምላኽነቶም ከነረጋግጽ ኣብ ስላሴ ሓደ ኣካል ክንገብሮም እንተደኣ ኮይንና ወልድ መንፈስ ቅዱስ እውን ማዕረ ኣቦ ኣምላኽ ምዃኖም ከነረጋግጽ የድልየና ኣብ ትንቢተ ኢሳይያስ ምዕራፍ 40 ፍቅዲ 28 ትንቢተ ኢሳይያስ ምዕራፍ 40 28 እቲ ንወሰናት ምድሪ ዝፈጠረ እግዚአብሔር ዘለዓለማዊ ኣምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ
ኣይሰማዓካ እንደኸ ኢኻ እግዚአብሔር ሲ ዘለዓለማዊ ኣምላኽ ከም ዝኾነ ከም ዘይደክም ከም ዘይሕለል ኣእምርኡ ከም ዘይምርመር እዚ ሲ ኣይትፈልጥን ዲኻ ኢሉ ብዛዕባ እግዚአብሔር ይዛረብ ብዛዕባ ጎይታናን መድሓኒናን ኢየሱስ ክርስቶስ ብዛዕባ ወልድ ክዛረብ ከሎ ወንጌላዊ ዮሐንስ እቲ ወንጌሉ ከምዚ ኢሉ ዝጅምሮ ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ኢሉ ንወሰናት ምድሪ ዝፈጠረ ኢሉ ኣሎ ብላዕሊ ኣብዚ ድማ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ብዛዕባ መንፈስ ቅዱስ ድማ ኣብ ወንጌል ዮሐንስ ምዕራፍ 4:23 ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ይብል ኣብ ብዙሕ ጥቕስታት መንፈስ ቅዱስ ኣምላኽ ምዃኑ ድማ ከነረጋግፅን ንኽእል ኢና ማለት እዩ ስለዚ እቶም እቲ ሓደ ኣምላኽ ብሰለስተ ኣካላት ከም ዝግለጽ ኣብ ወልድ መንፈስ ቅዱስ ከም ዝኾነ እሱ እቲ ምህሮ ስላሴ ዝበሃል እምበኣር ኣብ መፅሓፍ ቅዱስ ኣብ ብሉይ ኪዳን ስላሴነት ኣምላኽ ብኸመይ ተገሊጹ ከም ዘሎ ገለ ስእሊ ክንሕዝ ቀዳማይ መጽሓፍ ናይ ብሉይ ኪዳን ኦሪት ዘፍጥረት ዝበሃል ከም ትፈልጥዎ ቀዳማይ ምዕራፍ ድማ ንውሰድ ኦሪት ዘፍጥረት ምዕራፍ 1 ካብ ፍቕዲ 1 ክሳብ ፍቕዲ 3 ዘሎ ኣምላኽ ብመጀመርታ ሰማይን ምድርን ፈጠረ ምድሪ ድማ በረኻን ጥራያን ነበረት ጸልማት ከዓ ኣብ ልዕሊ መዓሙቕ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ኣምላኽ ከዓ ብርሃን ይኹን በለ ብርሃን ድማ ኮነ ይብል እግዚአብሔር ይመስገን ሕጂ እቲ ኣምላኽ ዝብል ቃል ኣብ መጀመርያ ናብ ትግርኛ ክትርጎም ከሎ ኣምላኽ ብዝብል ተተርጊሙሎ ኣብቲ መበቆላዊ ጽሑፍ ግና ኤሎሂም ዝብል ከም ዝኾነ መምሃራን መጽሓፍ ቅዱስ ይምህሩና ንሪኦ ኤሎሂም ናይ ብዙሕ ሽም እዩ ንሓደ ኤሎሄ ብዙሓት ድማ ኤሎሂም ከም ዝበሃል እቲ መዝገበ ቃላት እውን ይነግረና ማለት እዩ ስለዚ ኣምላኽ ክብል ከሎሲ ናይ ሓደ ዘይኮነሲ ንፅል ዘይኮነስ ንብዙሕነት ዘርኢ ስያሜ ምዃኑ ከነስተውዕለሉ ይግባአና እዩ ኣምላኽ ክብል ከሎ ግና ኸ ቀፂሉ ፍቕዲ 2 ምድሪ ድማ በረኻን ጥራያን ነበረት ጸልማት ካብ ልዕሊ መዓሙቕ ነበረ ኢሉ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብል ኣምላኽ ኢሉ ኣሎ ፍቕዲ 1 ኣብ ፍቕዲ 2 ድማ መንፈስ ኣምላኽ ኢሉ ኣሎ ፍቕዲ 3 ኣምላኽ ከዓ ብርሃን ይኹን በለ ብርሃን ድማ ኮነ ይኹን ቃል ኣውፅኡ ቃል ብቅድሙ ነበረ እቲ ቃል ኣብ ኣምላኽ ነበረ እቲ ቃል ኣምላኽ ነበረ ዝብሎ ቃል ስለዚ ኣምላኽ መንፈስ ኣምላኽ ቃል ኣብ ወልድ መንፈስ ቅዱስ ዝብል ዳሕራይ ከም እንሪኦ ማለት እዩ ኣብቲ ምዕራፍ እቲ ፍቕዲ 26 ምዕራፍ 1 ማለት እዩ ኣምላኽ ከዓ ብመልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን ንእንስሳን ብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ ይብል ብመልክዕና ከም ምስልና ሰብ ንግበር እዚ ኩሉ ናይ ብዙሕነት ኣዘራርባ እዩ ናይ ንፅል ዘይኮነሲ ሓደ ዘይኮነሲ ካብ ክልተን ላዕሊ ተዛረብቲ ከም ዘለዉ ዘርኢ እዩ መልክዕና ምስልና ንግበር ክብል ከሎ ብዙሕ እዩ ዘርኢ ብንፅል ተላ ኮይኑ መልክዐይ ምስለይ ክገብር ማለት እዩ ብብዙሕ ስለ ዝኾነ ግን መልክዕና ምስልና ንግበር ይብል ኣሎ መሊሱ ክውድኦ ከሎ ነቲ ሓሳብ በለ ይብል ኣክንበሉ ዝብልሲ በለ ይብል ብዙሕ ከርኢ ፀኒሑ ናብ ንፅል ከዓ ይመልሶ ምዕራፍ 3 ንኸይድ ኦሪት ዘፍጥረት ኢና ዘለና ምዕራፍ 3 ፍቕዲ 22 እግዚአብሔር ኣምላኽ ድማ እንሆ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑሎ ከም ሓደ ካባና ስለዚ ብዙሕነት ንርኢ ኣለና ሕጂኻ ኢዱ ኸይዝርግሕ ካብኦም ህይወት ወሲዱ ድማ ኸይበልዕ ንዘለዓለም ከዓ ህያው ኮይኑ ኸይነብር ኢሉ ናብለ ይቕፅል ከም ሓደ ካባና ስለዚ ብዙሕነት ብንጹር ንሪኦ ኣለና ኣብ ኦሪት ዘፍጥረት
ምዕራፍ 11 ኸ ንኸይድ ኣብ ኦሪት ዘፍጥረት አይና ዘለና ምሳሌ ይኾነና ምንቲ ምዕራፍ 11 ፍቅዲ 6 እግዚአብሔር ድማ እንሆ ኩላቶም ሓደ ዝዘረባኦም ሓደ ህዝቢ እዮም መጀመርታ ግብሮም ከዓ እዚ እዩ ሕጂ ድማ ክገብርዎ ኢሎም ዝህቅንዎ ዘበለ ዝኽልክሎም የልቦን እምበኣር ማንም ንዘረባ ብፃዩ ምንቲ ከይሰምዕሲ ንዑ ንውረድ ኣብኡ ከዓ ዘረባኦም ንደባልቕ በለ ንዑ ንውረድ ሓደ ንሓደ እንታይ እዩ ዝብሎ ንዓ እዩ ዝብሎ ክልተ እንተደኣ ኮይኖም ማለት እዩ ካብ ክልተ ንላዕሊ ምዃኖም ግን እንታይ የርእየና ኣሎ ንዑ ስለዚ ሓደ ተዛራቢ ብውሕዱ ከዓ ክልተ ሰማዕቲ ከም ዘለዉ ክንርኢ ንኽእል ንዑ ንውረድ ኣብኡ ከዓ ዘረባኦም ንደባልቕ በለ ስለዚ ብዙሕነት ብንጹር ንሪኦ ኣለና እቲ ብዙሕነት ድማ ካብ ክልተ ንላዕሊ ምዃኑ ንዓ ንውረድ ተዝኾን ነይሩ ክልተ እዮም በልና ንዑ ስለ ዝበለ ግን ሓደ ንክልተ ይፅውዕ ከም ዘሎ ንጹር እዩ ስለዚ ኣብ ኦሪት ዘፍጥረት ኣብ ተቐዳማይ ምዕራፍ ክሳብ ምዕራፍ 11 ዘሎ ጥራይ ገለ ስላሴነት ኣምላኽ ዘርእየና ብርግጽ ብሉይ ኪዳን ስላሴ ተሰዊሩ ስለ ዝፀንሐ ስለዚ ኣስተርእዮ ንብሎ ጥምቀት ጎይታና ኢየሱስ ክርስቶስ ክኾን ከሎ ሰማይ ተኸፍተ ዝበሃል ኣብ ወልድ መንፈስ ቅዱስ ብንጹር ዝተጋህደሉ ስለ ዝኾነ እዩ ኣብ ብሉይ ኪዳን ግና ተሰዊሩ ዝፀንሐ ተሓቢኡ ዝፀንሐ ምስጢር ምዃኑ ክንሪኦ ንኽእል ማለት እዩ ትንቢተ ኢሳይያስ ከዓ ንኺድ ምዕራፍ 6 ፍቅዲ 1 በታ ንጉስ ኦዝያ ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ርኤኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ እቲ ሓደ ከዓ ነቲ ሓደ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊኣ ኣላ ኢሉ ኣድሃየ ሕጂ ብዚኣ ፍቅዲ እዚኣ ከም ንሪኦ ዘለና እቲ ኣምልኾ ቅዱስ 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 እዮም ኣይኮነን ዝብል እዩ እግዚአብሔር ኩላ ምድሪ ብክብሮም ኣይብልኒ ብክብሩ ሰለስተ ግዜ ቅዱስ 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 ኢሉሲ ግን ኩሎም ኣይብልን ክብሮም ኣይብልን ብንጽልካ ይገብሮ መሊሱ ማለት እዩ ፍቅዲ 8 ድምፂ ሰሚዑ ነቢ ኢሳይያስ ንመን ክልእኽ መንከ ክኸደልና እዩ ዝብል ድምፂ እግዚአብሔር ሰማዕኩ ንመን ክልእኽ እዚ ናይ ሓደ ሰብ ዘረባ እዩ ንመን ክንልእኽ ኣይኮነን ናይ ንጽል እዩ ዛረብ ዘሎ ንመን ክልእኽ መሊሱ ግና መንከ ክኸደልና እዩ ክኸደልና ኸ ናይ ብዙሓት እዩ ስለዚ ሓድነትን ሰለስትነትን ንሪኦ ኣብኡ ክምልስ ከሎ ንሱ ድማ ለኣኹኒ ኣይብልኒ ለኣኸኒ ይብል ሓድነትን ሰለስትነትን ስላሴ ወይ ከዓ ምስጢረ ስላሴ ኣብ ብሉይ ኪዳን ብከምዚ ክንሪኦ ንኽእል ኢና ማለት እዩ ሕጂ ናይ ሎሚ ምሸት ኣገዳሲ ኣርእስትና ወይ ዝያዳ ዕሙቕ ኢልና ክንሪኦ ንደልዮ ክፍሊ ስላሴ ኣብ ቤት ኣብርሃም እቶም ኣብ ቤት ኣብርሃም ዝመፁ ኣጋይሽ ስላሴ ድዮም መላእኽቲ ድዮም እንታይ እዮም ዝብል ዝተፈላለየ ኣረኣእያ ስለ ዘሎ ንዕኡ ኢና ሎማዓንቲ ከም ዋና ኣርእስቲ ጌርና ክንሪኦ ዝደሊ ማለት እዩ ኦሪት ዘፍጥረት ምዕራፍ 18 እዩ ዝርከብ ካብ ፍቅዲ 1 ክሳብ 3 ከምዚ ይብል ኦሪት ዘፍጥረት ምዕራፍ 18 ካብ 1 ክሳብ 3 ንሱ ኣብርሃም ማለት እዩ ንሱ ብዳህሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ እግዚአብሔር ኣብ ድዋታት መምሬ ተገልጸሉ ኣዒንቱ ከዓ ቋሕ ኣበለ እንሆ ድማ 3 ሰብኣይ ኣብ ቅድሚኡ ደው ኢሎም ረኣየ ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየየ ናብ ምድሪ ከዓ ሰገደ በለ ድማ ጎይታይ ኣብ ቅድሜኻ ሞጎስ ተዳረኺበስ በጃኻ ንባርያኻ ኣይትሕለፈኒ ስለዚ ኣብዚ ዘረባ እዚ ወይ ኣብዚ ጥቕሲ እዚ ከም ንሪኦ ዘለና እግዚአብሔር ኣብ ድዋታት መምሬ ተገልጸሉ እዩ ዝብል ዘሎ መን ተገሊጹሉ እግዚአብሔር ኣብ ድዋታት መምሬ ተገልጸሉ ኣዒንቱ ቋሕ እንተቢሉ ምስ ኣበለ 3 ሰብኣይ ረኣየ ይብል 3 ምስ ረኣዮም ካብ ኣፍ ደገ እቲ ድንኳን ክቕበሎም ጎየየ ረኣዮም ክቕበሎም ዝብል ዘሎ ብዙሓት የመልክተና ኣሎ ብንጽር ነቶም 3 ከም ዝኾነ ናብ ምድሪ ከዓ ሰገደ በለ ድማ ምስ ሰገደ ግና ሽዑ እንታይ ኢሉ ጎይቶተይ ኣይኮነን ኢሉ ኣብ ቅድሜኹም ኣይኮነን ኢሉ ጎይታይ ኣብ ቅድሜኻ ሞጎስ ተዳረኺበስ በጃኻ ንባርያኻ ኣይትሕለፈኒ 3 ርዩ እናበለና ከሎ
ጎይታይ ኢሉ ናብ ንጽል ይመልሶ ሕጂ እዚ ትመበገሲ ጥቕሲ ማለት እዩ እግዚአብሔር ተገልጸሉ ዝብል ኣብ ኩሉ ቋንቋታት ክንሪኦ ንኽእል ኢና እግዚአብሔር ተገልጸሉ እዩ ዝብል ወአስተርአዮ እግዚአብሔር ይብል ብግእዝ ንኣብነት እግዚአብሔር ተገሊጹሉ ግና ኣብቲ ኦሪት ዘፍጥረት ምዕራፍ 19 ምስ ወዳእኻሲ 19 ፍቕዲ 1 ክጅምር ከሎቶ ምዕራፍ እንታይ ዝብል እቶም ክልተ መላእኽቲ ድማ ምሸት ናብ ሶዶም መፁ ይብል መቐፀልታ 18 ከም ትፈልጥዎ መጽሓፍ ቅዱስ ድሒርኡ ምዕራፍን ቁጽርን ተገይሩሉ ስለዚ ምዕራፍ ንሕራ ገዲፍናዮ ከም ዘሎ ጥራይ ንሕራ ቢብናዮ 18 ወዲኻ ታሕቲ ድሕሪኡ እቶም ክልተ መላእኽቲ ይዝብል እቶም ትብል ዘላ መላገቢት እያ እሳቶም ምዃኖም ዝነገረና ዘሎ እቶም ክልተ መላእኽቲ ድማ ምሸት ናብ ሶዶም መፁ ሕጂ እቲ ኣረኣያታት ክንሪኦ ኢና ሰለስተ ኣረኣያ እዩ ዘሎ ቀዳማይ ኣረኣያ እቶም ኣጋይሽ እግዚአብሔር ወልድ ካብ ጌታና ኢየሱስ ክርስቶስ ምስ ክልተ መላእኽቲ እዮም ዝብል እዩ ቀዳማይ ኣረኣያ እንታይ ብለኩም ኣለኹ እግዚአብሔር ወልድ ካብ ጌታና ኢየሱስ ክርስቶስ ምስ ክልተ መላእኽቲ ይመጽኡ ኣብ ቤት አብርሃም ኣትዩ ዝብል እዩ ነዚ ብዙሓት ኣቦታት ኣለዉ ዮስጢን ሰማዒት ኤራኒዮስ ዘሌዮን ብዙሓት ቤተ ክርስቲያን ግብፃዊት ቤተ ክርስቲያን እውን ከምኡ ትምህር ኣብዛ መጽሓፍ ትራእየኩም ዘላ ብዚ ኣርእስቲ ዘላ ኣቡነ ሽኖዳ ሳልሳይ ኣብ መጽሓፎም ብወግዕ ዘቕረብዎ እቶም ኣብ ቤት አብርሃም ዝኣተዉ ጌታና ኢየሱስ ክርስቶስ ምስ ክልተ መላእኽቱ እዮም ዝብል ኣረኣያ ወይ መርገፂ እዩ ዘሎ ምክንያቱ ድማ እቶም ክልተ መላእኽቲ ድማ ምሸት ናብ ሶዶም መፁ ስለ ዝብል ብኡ እዚኣቶም መላእኽቲ እቶም ክልተ እቲ ሓደ ግና ጌታና ኢየሱስ ክርስቶስ እዩ ዝብል ኣረኣያ እዩ ዘሎ ማለት እዩ ነዚ መበሊኦም ምክንያት ድማ ኣብኡ እቲ መፅሓፎምን ጠቂሶም ከም ዘለው ወንጌል ዮሃንስ ምዕራፍ 1 ፍቅዲ 18 ከም ዝነግረና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዲ ንሱ ኣግሃዶ ይብል ኣግሃዶ ስለዚ ወልድ እዩ ኣግሂድዎ እምበር ኣምላኽ ሲ ኣይተረኣየን ንኣምላኽ ዝረኣዮ ወላ ሓደ የለን ወልድ ግና እቲ ኣብ ሕቑፉ ኣቦኡ ዘለዎ ሓደ ወዲ ንሱ ኣግሃዶ ኢልና ኣሎ ኣብ ብሉይ ኪዳን እውን ንሱ እቲ ኣብ ሕቑፉ ኣቦ ዘሎ ሓደ ወዲ እዩ ዘግህዶ ኣብ ብሉይ ኪዳን ሲ ጌታና ኢየሱስ ክርስቶስ ከም መልኣኽ ተመሲሉ እናመፀ ዝተገልጸሎም ስለ ዘለው እቲ ዝግለጽ ዝነበረ ድማ ንሱ እዩ ዝተገልጸ እቶም ክልተ መላእኽቲ ምስ ጌታና ኢየሱስ ክርስቶስ መፅኦም እዮም ኣብ ቤት አብርሃም ኣትዮም ዝብል እዩ እቲ አብርሃም ሰጊዱ ዝብል ዝኣሞ ከመይ ክኸውን እዩ ዝብል ስግደት አብርሃም ናይ ኣኽብሮት እምበር ናይ ኣምልኾ ኣይኮነን እዞም ወልድ ምስ ክልተ መላእኽቲ ተገሊጹ ዝብሉ ዘቕርብዎ ሓሳብ ኢና ንርኢ ዘለና አብርሃም ዝሰገዶ ስግደት ሲ ናይ ኣኽብሮት ዳ እምበር ናይ ኣምልኾ ኣይኮነን ከምቲ ኤፍሮን ንደቂ ሄት ዝሰገደሎም ኣብዚ እውን ከምኡ አብርሃም ናይ ኣኽብሮት እዩ ሰጊዱ ዘናይ ኤፍሮን ስግደት ኣብ ዘፍጥረት ምዕራፍ 23 ፍቅዲ 7 ኣላ ናይ ኣኽብሮት እዩ ሰጊዱ እምበር ናይ ኣምልኾ ኣይኮነን አብርሃም ኣብ ቅድሚ ኣምላኽ ምህላው ፈሊጡ እንተዝነብር እቲ ዝተገልጸሉ ሲ ኣምላኽ ምዃኑ ፈሊጡ እንተዝነብር ቅጫ ርግኦ ጻልጣ ጸባ ልምሉም ብተይ ኣይመቕረበን ዝብል መጎተ ድማ ይቕርቡ ሓደ በዓል ስልጣን ምስ ክልተ ወተሃደራት እንተረኺብካ ነቲ ወተሃደር ብዛዕባኡን ከምኡ ነቶም ክልተ ከዓ ዘጠቓለለን ጌርካ ኢኻ ትዛረብ ስለዚ እምበኣር እቶም ሰለስተ ጎይታ ምስ ክልተ መላእኽቲ እዮም መፅኦም አብርሃም ሕጂ ጎይታ ይክብል ከሎሲ ነቲ ሓላፊኦም ወይ ጠርናፊኦም ዝኾነ ንዕኡ ይዛረበሎ ግን ንሰለስቲኦም ከም ዝውክል ከዓ ኸርኢ ምእንቲ ኣእጋርኩም ክትሕፀቡ ሕደት ማይ ኮታ ይምፅኣልኩም ካ ይብል ስለዚ እቲ ዘረባ ብቐጥታ ነቲ ጠርናፊኦም ኮይኑ እቲ ናይ ብዙሕነት ዝመስል ድማ ነቶም ምስኡ ዝመፁ ዘጠቃልል እዩ ዝብል እዩ እቲ መግለፂ ድሕሪ ትርክብ እቶም ክልተ መላእኽቲ ናብ ሶዶም ከይዶም አብርሃም ከዓ ኣብ ቅድሚ ጎይታ ቆይሙ የማልድ ከም ዝነበረ ምእንቲ ሶዶም ኣብኡ ነንብቦ ማለት እዩ ስለዚ ተቐዳሚት ኣረኣያ እንታይ እያ ትብል ዘላ ኣብ ቤት አብርሃም ዝኣተው ወልድ ምስ ክልተ መላእኽቲ እዮም ጌታና ኢየሱስ ክርስቶስ ክልተ መላእኽቲ ሒዙ መፂኡ እዩ ኣብ ቤት አብርሃም ኣትዩ
ዝብል እዚ ግብፃዊት ቤተክርስትያን እውን እትምህሮ ኣረኣያ እዩ እቲ ካልኣይ ኣረኣያ ስላሴ ኣብ ቤት ኣብርሃም ባዕሎም ስላሴ እዮም ኣትዮም ዝብል እዩ ኣብዚ ኣረኣያ እዚ ዝሰምሩ ቅዱስ ኣምብሮስ ናይ ሚላን ቅዱስ ቄርሎስ ዘእስክንድርያ እዚኣቶም ኣለው ቅዱስ ያሬድ ኣብ ኤርትራን ኢትዮጵያን እንታይ ዝብል ዮም አብርሃም ሰገደ ለፈጣሪሁ ሰው በነጸረ ዋህደ በስላሴሁ ይብላት ናይ መልካ ስላሴ ዝደረሶ ማለት እዩ አብርሃም ሲ ንፈጣሪኡ ሰጊዱ ንሰለስተ ከም ሓደ ገይሩ ምስ ረአየ ይብል ጆርግስ ዘጋስጫ ለንግስክሙ ሰገደ አብርሃም በርእሱ ቤተ ገብርክሙ እንዘይብ ገሃሱ አጋእዝቴ ዘትሰለሱ ይብሉ ኻኒ ጆርግስ ዘጋስጫ ዝደረስዎ ድማ ከምኡ ስለዚ ኣብ ዓድና ኤርትራ ኢትዮጵያ እቶም ኣብ ቤት አብርሃም ዝኣተው ስላሴ እዮም ዝብል ኣረኣያ ናትና ጥራይ ዘይኮነ ግን በዓል ቅዱስ ኣምብሮስ ቅዱስ ቄርሎስ ዘእስክንድርያ እውን ዝስዕብዎ ትምህርቲ እቶም ዝኣተው እግዚኣብሔር እዩ ኣብ ወልድ መንፈስ ቅዱስ ተገሊፅሉ ንሰብኦም ኣብ ቤቱ ኣትዮም ዝብል እዩ ንሶም ከዓ ዘቕርብዎ መርትዖታት ወይ መግለፂ ከዓ ኣሎ ማለት እዩ እንታይ ዝብል ኣብቲ ዝርርብ ከም እንሪኦ ሓድነትን ሰለስትነትን ብንጹር ዘርኢ ዘረባ እዩ ከምቲ ዝረኣናዮ ማለት እዩ ሰለስተ ሰብኣይ ረኣየ እናበለ ጎይታ ይካኢሉ ሓድነትን ሰለስትነትን ዘርኢ ኣዘራርባ እዩ ካልኣይ አብርሃም ሰጊዲ እዩ ስግደት ከዓ ንመላእኽትን ንኣምላኽን ብሓባር ኣይቀርብን እዩ ስለዚ ኣምላኽ ርእሱ ስለ ዝገለጸሉ እዩ ሰጊዱ ኣምላኽ ምስ መላእኽቲ ተመዓራርዩ ኣይማኸርን ብሓባር ምስኦም እግሩ ኣይሕፀብን ብሓባር ምስኦም ኣይበልዕን ስለዚ ወልድ ምስ ክልተ መላእኽቲ ዝብል ዘይኮነሲ ባዕሉ ኣብ ወልድ መንፈስ ቅዱስ ይመጽ እዩ ከምቲ ኮይኑ ግና ኣምላኽሲ ምስ መላእኽቲ ተማኺሩ ወይ ምስኦም እግሮም ተሓፂቡ ወይ ምስኦም በሊዑ ክንብልሲ ኣይኽይድን እዩ ስግደት ከዓ ንኣምላኽ ጥራይ ስለ ዝፍቀድ አብርሃም ክሰግድ ከሎሲ ንኣብ ንወልድ መንፈስ ቅዱስ ይሰጊዱ ዝብል እዩ እቶም ዝኸዱ ኣብን መንፈስ ቅዱስን እዮም እቶም ናብ ዝቆጸሉ እቶም ዳሕራይ ክልተ መላእኽቲ ዝበሃሉ ዘለዉ እቶም ዝኸዱ ኣብን መንፈስ ቅዱስን እዮም እቲ ዝተረፈ እቲ ምስ አብርሃም ዝዘራረብ ዝነበረ ንሱ ካብ ዘር አብርሃም ዝውለድ ወልድ እዩ ስለዚ እቶም ቀዳሞት እውን ወልድ ኢሎሞ ነይሮም ኣብዚ ናይ እዚ ሕጂ ስላሴ ዝብላ ረኣያ ድማ እቲ ምስ አብርሃም ዝተረፈ ወልድ ከም ዝኾነ እቶም ዝኸዱ ግና ኣብን መንፈስ ቅዱስን ከም ዝኾኑ ክልተ ረኣያ ርኢና ኣለና እቲ ቀዳማይ ረኣያ እግዚአብሔር ወልድ ምስ ክልተ መላእኽቲ እዮም መጽኦም ኣብ ቤት አብርሃም ዝብል እዩ ካልኣይ ረኣያ ድማ ባዕሎም ስላሴ ኣብ ወልድ መንፈስ ቅዱስ እዮም ኣብ ቤት አብርሃም ኣትዮም ዝብል እዩ ሳልሳይ ረኣያ መላእኽቲ እዮም ዝብል እዩ እግዚአብሔር ሲ ብመላእኽቲ እዩ ርእሱ ገሊጹ ኣብ ወልድ መንፈስ ቅዱስ ባዕሎም ዘይኮኑሲ ብመላእኽቲ ሰዲዱ ግን ከም ናቱ ሓድነቱን ሰለስትነቱን ኣርእዩ ዝብል እዩ እዚ ብፍላይ ኣብ ተውፊት ኣይሁድ ንሳቶም ብስላሴ ዘይኮነስ ብሓደ ኣምላኽ ጥራይ ስለ ዝኣምኑ ኣብቲ ተውፊት ናቶም ግና እንታይ እዮም ዝብሉ መላእኽቲ ንንጹር ተልእኾ እዮም ዝለኣኹ ስለዚ ሓደ መልኣኽ ሓደ ተልእኾ ሒዙ እዩ ዝመጽእ ኣብዚ ከዓ ሰለስተ መላእኽቲ ብሓባር መጽኦም ኣለዉ ነናቶም ተልእኾ ሒዞም እዮም መጽኦም ይብሉ ሚካኤል ገብርኤል ሩፋኤል ከም ዝኾኑ ይጠቕስዎም እቶም ሰለስተ ሲ ቅዱስ ሚካኤል ቅዱስ ገብርኤል ቅዱስ ሩፋኤል ከም ዝኾኑ ይጠቕሱ ሚካኤል ማለት መን ከም እግዚአብሔር ማለት እዩ ሒዝዎ ዝመጽእ ተልእኾ ድማ ይስሐቅ ከም ዝውለድ ከበስር እዚ ናይ ኣይሁድ ትውፊት ኢና ንዛረብ ዘለና ገብርኤል እግዚአብሔር ሓይሊ ወይ ከዓ ሓይሊ እግዚአብሔር ማለት እዩ ሒዝዎ ዝመጽእ ተልእኾ ድማ ንሰዶም ክድምስስ ሩፋኤል ማለት ከዓ እግዚአብሔር ፈዋሲ ማለት እዩ አብርሃም ዋንቲ ድሕሪ ግዝረቱ ኣብ ሳልሳይ መዓልቲ ተራእዩ ዝብል ተውፊት እዩ ዘሎም አብርሃም ዝተገዝረሲ ኣብ ድሕሪ ሰለስተ መዓልቲ ተራእየሞ ዝብል ተውፊት ስለ ዘሎ ቃንዛ ነይሩ ወይ ገና ስግኡ ኣይሓወየን ነይሩ ካብ ቃንዛ ስግኡ ንምሕዋይ ከምኡ ከዓ ንሎጥ ከዓ ከድሕን ዝመፀ ስለዚ ሚካኤል ገብርኤል ሩፋኤል ዝበሃሉ ሰለስተ መላእኽቲ እዮም እቶም ሰለስተ ሰብኣይ ኮይኖም ተራእየሞ ዝኣተው ነናቶም ተልእኾ ሒዞም ድማ እዮም መጽኦም ዝብል ኣብ ተውፊት ኣይሁድ ኣሎ እዚ ከዓ ከም ዘለዎ ንስላሴ ንሓድነትን ሰለስትነትን ይገልጽ እዩ ኢሎም መረዳእታ ዘቕርቡ ድማ ኣለዉ
መደገፍታ እንታይ ዝብሉ ከምቲ ቀዲምና ዝረኣናዮ ሓደ ኳን ኣምላኽ ዝረኣዮ የልቦን ካልኣይ ድማ ኣብ ዕብራውያን ከም እንሪኦ ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ መቐባል ኣጋይሽ ኣይትረስዑ ስለ ዝብል መላእኽቲ ኢሉ ስለ ዝሰምዮም ኣብ ዕብራውያን እቶም ዝተገለፁ ሰለስተ መላእኽቲ እዮም ዝብል ኣረኣያ ድማ ኣሎ ሰለስተ ንሓዝቦን ኢኹም ቀዳማይ ኣረኣያ እግዚኣብሔር ወልድ ምስ ክልተ መላእኽቲ ካልኣይ ኣረኣያ ኣብ ወልድ መንፈስ ቅዱስ ሳልሳይ ኣረኣያ ድማ ሰለስቲኦም መላእኽቲ እዮም ዝብል እቲ ዘሎ እታ ናይ ኦሪት ዘፍጥረት ምዕራፍ 18 ስላሴ ኣብ ቤት አብርሃም ኢልና ንዛረበሉ ስለዚ ዕዮ ገዛ እዚኣ ክትከውና ዕዮ ገዛኹም ሰለስተ ኣረኣያታት ስላሴ ኣብ ቤት አብርሃም ዝሕጂ ዝተዛረብክዎ ንሱ እዩ ንስኹም ክትዓዩ ጽቡቕ ጌሩ ክርዳእና ምእንቲ ዕዮ ገዛኹም ከምዚ እዩ ኦሪት ዘፍጥረት ምዕራፍ 18 ከምኡ ድማ ምዕራፍ 19 ንበብዎ እግዚአብሔር ኣብ ድዋታት መምሬ ተገልጸሉ ንዝብል ሓሳብ ሰለስተ ኣረኣያታት ከም ዘሎ ርኢና ኣለና ካብዞም ሰለስተ ኣረኣያታት ንሓደ ኣረኣያ ጥራይ መሪፅኩም ብሓፂር መብርሂ ግለጽዎ ለቡ ንናይ ትድግፉ ኣይናይ ኣረኣያ እዩ ቁኑዕ ዝብል ሕቶ ኣይቀረበልኩምን ንሓደ ካብቶም ኣረኣያታት መሪፅኩም ከተቕርቡ ጥራይኹም ትሕተቱ ዘለኹም እግዚአብሔር ይባርኽኩም ስለዚ እቲ ዕዮ ገዛ ኣስተውዕሉ ኢኹም ቀዳማይ ትገብርዎ ነገር ኦሪት ዘፍጥረት ምዕራፍ 18 19 ተንብቦ ካብዞም ዝስዕቡ ሰለስተ ኣረኣያታት ንሓደ ትመርፁ እቶም ሰለስተ ኣረኣያ ቀዳማይ ኣረኣያ ስላሴ እዮም ካልኣይ ኣረኣያ ጎይታን ክልተ መላእኽትን እዮም ሳልሳይ ኣረኣያ ከዓ ሰለስቲኦም መላእኽቲ እዮም ዝብል እዩ ካብዚኦም ንሓደ መሪፅኩም ነቲ ዝመረፅኩም ኣረኣያ ብሓፂር ፅሑፍ ትገልፅዎ ማለት እዩ እግዚአብሔር ይመስገን ኣምላኽ ተፈቐዶ ዝመጽእ ዘሎ ሰሙን ድማ ስላሴ ኣብ ሓድሽ ኪዳንን ኣብ ታሪኽ ቤተክርስትያንን ዝብል ክንርኢና ስለዚ ፀናሕና ግዜ ንኣምላኽ ምስጋና ይኹን ወስብሐት ለእግዚአብሔር ኣሜን